ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። እሞ ንመን ብጻይ ንበሎ፣ ንመን ካብታ ቃል ንንቀሎ፣ መን እዩ ንብጻይ? ብጻይ ማለት መን እዩ? ብጻይ ዝበሃል ኣየናይ እዩ? ብጻይ ከ ንመን ኢኻ ትመቕሎ? ብጻይ ከ ንመን ኢኻ ትብሎ? ብጻይ ማለት እቲ ኣብ መከራን ሽግርን ሕመቕካ ዘይደሊ፣ ንጽቡቕካ ዝጎዪ፣ ጽቡቕካ ዝምነ፣ ውሽጢ ቤት ከጸብቕ ንሱ ኣብ ደገ ዝሓድር፣ ከተማ ክትህነጽ ናብ ስራሕ ዝጎዪ፣ እዚ እዩ እቲ ብጻይ። ብጻይ ንመስዋእቲ ዝቀዳደም፣ ብጻይ ንመውጋእቲ ዝቀዳደም። ብጻይ ማለት ተበላጺ ኣይኮነን። ብጻይ ማለት ንስኻ ክትሓልፈሉ ንሱ ዝነብር ኣይኮነን። ብጻይ ማለት ብገንዘብካ ዝጋማዳሕ ኣይኮነን። ብጻይ ማለት ናይ ብሓቂ ብጻይ። እቶም ብጾት ከ መን እዮም እንድሕር ኢልኩም፣ ስነ ጥበባውያን ሃገርና ኣብ ቃሎም ዝነብሩ። ኣብ ቃሎም ዝነብሩ። ብዛዕባ መስዋእቲ ይደርፉ እሞ ይስውኡ። ብዛዕባ መውጋእቲ ይደርፉ እሞ ይውግኡ። ብዛዕባ ጽንዓት ይደርፉ እሞ ኣብ ጽንዓት ይነብሩ። ገለ ገለ በሃማት ከኣ ንዝብልዎ ዘይፈልጥዎ ብልሳኖም ዝነብሩ እውን ሕማቓት ኣለዉ። ብጻይ ማለት መን እዩ? ብጻይ፣ ብጻይ፣ ሰውራዊት ቃል ዘይትዕጸፍ። ሻዕብያ፣ ሻዕብያ ወሊዱ። ሕራይ ጀጋኑ፣ ክቡራትን ዝኾንኩም ደቂ ሪመይ፣ ከምቲ ኣቐዲመ ክገልጾ ዝጸናሕኩ ብዛዕባ ብርሃን ውሽጥናን ብጻይነትናን ክዛረብ ጸኒሐ። ኣብ መንጎ ግን እንታይ ኢለ ነይረ? ጅግና ዝጅምር ኣይኮነን ኢለ ነይረ። እንታይ ደኣ ዝውድእ እዩ። ኣብቲ መቀዳደሚ ቦታስ ብዙሓት እዮም ዝኣትዉ። ኩሎም ግን ኣይኮኑን ዝውድኡ። እቶም ዝውድኡ ኣዝዮም ውሑዳት እዮም። ስለዚ ካብቶም ጉዕዞኦም ጀሚሮም እቲ ኣብ ናይ መቀዳደሚ ሜዳ ኣትዮም ኣብቲ ባሕሪ ምሕምባስ ምስ ኣተዉ ፈጺሞም ዘየቋረጹ ኣብ ምዕራፍ ዝበጽሑ ጀጋኑ ኣርካናት ከኣ ገለ ክብል። መን ክብል ከም ዝደለኹ ኣይጠፍኣኩምን ይኸውን። ኣብዚ ሰሙን እዚ፣ ኣብዚ ቅንያት እዚ ማለት እዩ፣ ሓደ ዓብዪ ዝኾነ ኮኾብ ወዲቑ ክንሰምዕ ቀኒና። እሱ ኸኣ ረሃባ ድምፃዊ በረኸት መንግስተኣብ እዩ። ድምፃዊ በረኸት መንግስተኣብ ካብታ ዝጀመረላ ሕንጻጽ መቀዳደሚኡ ከይወጸ ብጅግንነት ጉዕዝኡ ዝፈጸመ ኣርሓ ናይዚ ሃገር እዩ እንተበልክዎ ኣጋንኖ ኣይኮነን። ሰብ ነናቱ ክብሪ ክህቦ ይኽእል እዩ። ረሃባ ብዓቢ መራሒና ፕረዚደንት ዝተዋህቦ ዓቢ ሽም፣ ዶክተር በቶም ዝምልከቶም ናይ ባህላዊ ጉዳያትን ካልእ ናይዛ ሃገር ደገፍትን ዝተዋህቦ ክቡር ስም እዩ። ኣነ ኸኣ ናይ ጥበብ ጀነራል እየ ዝብሎ። ምኽንያቱ ናይ ጥበብ ጀነራል እዩ በረኸት መንግስተኣብ። ጅግና ኣቦና ድምፃዊ በረኸት መንግስተኣብ ናይ ጥበብ ጀነራል እዩ፣ ብኣይ ማለት እዩ። ብኣይን ብኸማይን ብኹሎም ስነ ጥበባውያን ሃገርና ብሓጺሩ። ምኽንያቱ ጀሚሩ ኣብ ምዕራፍ ዝወደአ፣ ክሳዕ ምዕራፍ ከይሰልከየ፣ ን80ታት ዓመታት ካብቲ ዝኣተወሉ መድረኽ ወይ ካብቲ ዝረገጻ ሕንጻጽ የማን ጸጋም ከይበለ፣ እታ ሓንቲ ዘድመጻ ክብገስ ከሎ ሃገረየ መለይ ኢሉ ምስ ተበገሰ ብመለይ ዝዛዘመ ጅግና ስነ ጥበባዊ ኣቦና በረኸት መንግስተኣብ። ስለዚ ኩልኹም ኣርቲስት ሃገርና፣ ኩልኹም ድምፃውያን ስነ ጥበባውያን ሃገርና፣ ዓቢ ኣብነት ወይ ከዓ ሞዴል ናትና እዩ እዚ። ሞዴል ናትና ስለ ዝኾነ፣ ናይዚ ሞዴል፣ ናይዚ ጅግና ሞዴል ሒዝና ኸ ንጎየ ኣለና ዶ? ከም ናይ ድምፃዊ በረኸት መንግስተኣብ ኣብ መወዳእታ ብሰላም ጉዕዝኡ ዛዚሙ ተባሂልና ብኹሉ ተመጒስና ክንሓልፍ ድሌትን ናይ ውሽጢ ባህግን ኣለና ዶ? ኣቦና በረኸት መንግስተኣብ እኮ ካብ መጀመርያ ክብገስ እንከሎ ኣብ 60ታት ነዛ ሃገር ኣለኹ ኢሉ ምስ ተንስኣላ ክሳዕ እዚ ሕጂ ዘሎ ዓመታት ልክዕ ድምፁ፣ ግጥሙ፣ ዜምኡ፣ ዕላምኡ፣ ውሽጡ ከይቀየረ፣ ብርሃኑ ከይጸልመተ፣ ብጻይነቱ ከየጉደለ ኣብ ምዕራፍ ዝበጽሐ ጅግና እዩ። ስለዚ እዛ ሃገር እዚኣ ኸኣ ብዙሓት ከም ኣቦና ስነ ጥበባዊ በረኸት መንግስተኣብ ትደሊ ኣላ። ናይ ብሓቂ ኣቱም ኣብ መንጎ ትዕንቀፉ ዘለኹም ሕማቓት፣ ትማል ካልእ ትደርፉ ኔርኩም፣ ሕጂ ካልእ ተዝይሙ ዘለኹም በሃማት፣ ንበረኸት ክትርእዩ ከለኹም እንታይ ስምዒት ኣብ ውሽጥኹም ይስምዓኩም? ብኻ ከምዚ ኮይነ ዶ ትብሉ? ሕጂ እውን እቲ ዕድል ኣለኩም፣ ኣይተቖርጸኩምን። ወዲ ሰብ ክትስእ፣ ክወድቕ፣ ክትስእ ባህርያዊ እዩ። ክትወድቕ ትኽእል ኢኻ። ኣብ ዝወደቕካዮ ጥራሕ ክትድቅስ የብልካን። ክትበራበር ክትስእ እዩ ዘለካ። ስለዚ ሕጂ እውን ኣብነት ናይ ኣቦና በረኸት መንግስተኣብ እንተወሰድና እቲ ዝበለጸ እዩ። ኣቦና በረኸት መንግስተኣብ ካብቶም በቲ ብርሃን ውሽጡ ነዊሕ ራእይ ዝነበሮ እዩ። ገለ ኣብ ደርፍታቱ ክንብል እንከለና ኢለኩም ነይረ ይብል። እዛ ኢለኩም ነይረ ትብል ቃል እሞ ንሓዛ። ኢለካ ነይረ ዝብለካስ መን እዩ? ንሓደ ነገር ኢለካ ነይረ፣ ኢለካ ነይረ። እዚኣ ቃል እዚኣ ፍሉይነት ኣለዋ። ርስተይ መሬተይ ባድመ ኢለኩም ነይረ ቀዲመ። ካብቶም ራእይ ዘለዎም ባድመ ናተይ እያ፣ እዚ ሃገር እዚ ናተይ እዩ፣ እዚ መሬት እዚ መሬተይ እዩ፣ እዚ ርስቲ እዚ ርስተይ እዩ ኢለስ ኣቐዲመ። ሕጂ ኣብዚ ክንሪኦ ከለናስ ሓደ ስነ ጥበባውስ ራእይ ዘለዎ ወይ ከዓ ትንቢት ክዛረብ ዝኽእል ዓቕሚ ውሽጢ ዘለዎ ምዃኑ እየ ዝብርሃልካ። እዚ ኸዓ መን እዩ? ኩሉ ኣይኮነን ዝገብሮ፣ ውሽጡ ዝበርሀ ሰብ ጥራሕ እዩ። ብርሃን ናይ ኣቦና ረሃባ ድምፃዊ በረኸት መንግስተኣብ ከኣ ናይ ነዊሕ ራእይ ዝጥምት ነበረ። ርስተይ መሬተይ ባድመ ኢለኩም ነይረ ፈለማ፣ ታንክታት ከይተጋደማ ኢሉ። ኲናት ከይመጸ፣ ከምዚ ከይኮነ፣ ሞትን ገለን ከይመጸ ከሎ፣ ሽዑ ኣላዒልኩሞ ሕማመይ ዘኪረ ናብራ ቀደመይ ኢሉ። ብትኽክል። ቀደም ኣብ ገድሊ ከሎ ሒዙ ብዛዕባ ሙሉእ ኤርትራ ይጋደል ምንባሩ፣ ኩሉ ተጋዳላይ ዝተርፍ መሬት የብልናን ይብል ከም ዝነበረ፣ ነቲ ዝተርፍ ዘይብልና መሬት ከዓ ሓራ ከም ዘውፅኦ፣ ካብ ሽዑ ደመይ እናኳዓኾየ ዝፈልጦ ነይረ እዚ መሬት እዚ ዘስምዕ ቃና እዩ ኣስሚዑና ኣቦና ረሃባ ድምፃዊ በረኸት መንግስተኣብ። ስለዚ ልክዕ ከምኡ ራእይ ኣለዎ። መን እዩ ራእይ ዘለዎ? እቲ ውሽጢ፣ እቲ ብርሃን ውሽጢ ዘለዎ ስነ ጥበባዊ እዩ። ስለዚ በረኸት መንግስተኣብ እቲ ኣዝዩ ንዓይ ዘኹርዓንን ዘሐብነንን ካብቶም ክዛረበሎም ዝጸናሕኩ ብፍሉይ ክዛረበሉ ዝኽእል ዝረገጻ ሕንጻጽ፣ መቀዳደሚ ሕንጻጽ ኣሎ መስለኒ፣ ሓደ ሕንጻጽ። እታ መቀዳደሚት ሕንጻጽ ምስ ረገጸ ካብታ ሕንጻጽ ኣይወጸን። በታ ሕንጻጽ ኣብታ ትግብኦ ቦታ ምዕራፍ በጺሑ። ኣቦና በረኸት መንግስተኣብ ምስ ቀዳሞት ተጋዲሉ፣ ምሳና ምስ ዋርሳይ ኣርኪቡ ተጋዲሉ። እንድዒ ዝኾነ ሰብ፣ በረኸትሲ ብጀካ ባድላ ገይሩ፣ ክራባታ ገይሩ፣ ቆቢዕ ገይሩ፣ ተመሺጡ ክደርፍ ገለ ከምኡ ጥራሕ እዩ ዝመስሎ። ኣይኮነን። እስከ እንኩም እዛ ስእሊ እዚኣ ክበኩም። ሕራይ ተመሊሰኩም። እዚ ኣብ መንጎ ብዙሓት ደሎ ጅግና ተጋዳላይ በረኸት መንግስተኣብ እዩ ኣብ ሜዳ ከሎ እዩ። እዚ ብረት ሒዙ ንማዕዶ ዝጥምት ደሎ ጅግና ስነ ጥበባዊ በረኸት መንግስተኣብ እዩ። እዚ ኮፍ ኢሉ ምስ ሚሊታሩ ኣብሪኹ ዘሎ ምስ ዕጥቁ ጅግና ረሃባ በረኸት መንግስተኣብ እዩ። ስለዚ በረኸት መንግስተኣብ ፍጥር ክብል እንከሎ ናይዛ ሃገር ወተሃደር እዩ፣ ናይዛ ሃገር ተጋዳላይ እዩ፣ ናይዛ ሃገር ዋና እዩ። በረኸት መንግስተኣብ ዓደይ ዓድኻ ዘይብል እምባሴራ ክደርፈላ ጸኒሑ እምባ ጠቐራ ከይዱ ዝደርፍ፣ እምባ ጠቐራ ጸኒሑ ንበዓል ፍሸይ ምራራ ዝወርድ፣ ሳሕል ጸኒሑ ዓሰብ ዝኸይድ፣ ባርካ ጸኒሑ ደቡብ ዝወርድ፣ በዓል ተኸላ ዝኸይድ ጅግና ስነ ጥበባዊ እዩ። ምኽንያቱ ሕብረት እዩ ዝፈቱ። ዓዱ ወይ ዓደይ ኣብዚ ወይ ከምዚ ኣነ ደይኮነስ ካብቶም ኣቐዲመ ዝበልክዎም ብኣውራጃን ብዓደይ ዓድኻን ብሃይማኖትን ዘይተበከለን ዘይተሓመሰን ጅግና ተጋዳላይ እዩ በረኸት። መጸዋዕ ሰሜን ሓርነት መጸዋዕ ሰሜን ጸሓይ ዘድክሞም ናፊቐዮም ናነ። ስለ ዝኾነ ኸኣ መንግስቱን ህዝቡን ኣኽቢርዎ፣ መንግስቱን ህዝቡን ዓጂብዎ፣ መንግስቱን ህዝቡን ከኣ ክሳዕ ኣብታ ናይ መወዳእታ ምዕራፍ ኣፋንይዎ። ከምዚ ስለ ዝኾነ በረኸት ጥራሕ እዩ። ስለዚ ናይ በዓል በረኸት ኣሰር ክንሕዝ ዝግብኣና። በዓል ባርያ ልክዕ ከምኡ እዮም። ኣብ እዋኖም ስለ ዝተዘርበሎም እየ። በዓል ኣብርሃም ኣፈወርቂ ልክዕ ከምኡ እዮም። ኣብ እዋኖም ስለ ዝተዘርበሎም ጥራሕ እየ። ብዙሓት ኣርቲስት ናይ ሃገርና ከምኡ ዓይነት ኣለዉ። ብፍሉይ ኣብዚ እዋን እዚ ግን በረኸት መንግስተኣብ ክሳዕ እታ ናይ መወዳእታ ሰዓት ትንፋስ እጽንቀቕ ኣለኹ ትብል ዝነበረት ዓደይ እናበለ እዩ ዝደርፍ ነይሩ። ሃገረይ እናበለ እዩ ዘዝይም ነይሩ። ስለዚ ብርሃን ውሽጡ ኣዝዩ ብርሃን እዩ። ስነ ጥበባውያን ሃገርና ድማ ልክዕ ነዚ ንምሰል። ዋ፣ በረኸት እኮ ንፍቕሪ ኣዝዩ እዩ ዝፈትላ። በረኸት እኮ ንፍቕሪ ጽቡቕ ገይሩ እዩ ዝደርፈላ። በረኸት እኮ ንፍቕሪ ጽቡቕ ገይሩ እዩ ዘዚመላ። ይምስጥ። ጥረ ዋልታ ከም ቀራን ዚራብዕ ይዋጋእ ደረታ፣ ከም ቀራን ዚራብዕ ይዋጋእ ደረታ፣ ዋጋእ ደረታ። ዝያዳ ኩሉ ግን ኣብ ሃገር ዘለዎ ተገዳስነትን ኣብ ሃገር ዘለዎ ፍቕርን ኣብ ሃገር ዘለዎ ዜማን ከኣ ንልቢ እዩ ዝበስዕ። ስለዚ ኣቱም ኣብ ፍቕሪ ጥራሕ እምበር ገለመለ ትብሉ ዘለኹም እሱ ጥራሕ ኣይኮነን። ንሃገርኩም ከኣ ልክዕ ከም በረኸት ከም ካልኡት ስነ ጥበባውያን ኣዚሙላ። ዘይመውት ስራሕ ንስራሓላ ነዛ ሃገር እዚኣ። ናይ ኣቦና በረኸት መንግስተኣብ ጌና ንሕና ከይተወለድና እንከለና ዝነበረ ዜማታት ክሳዕ ሕጂ ንዓና ኣዕቢና ኣብ ደቅና ደቂ ደቅና እናተሰጋገረ ከኣ ክኸይድ እዩ። ከምኡ ዓይነት ስራሕ ነዛ ሃገር ንግደፈላ። ስለዚ በረኸት ካብቶም ጀሚሮም ዝወድኡ እዩ። በረኸት ካብቶም ጉዕዝኡ ተበጊሱ የማን ጸጋም ከይጠመተ ልክዕ ንቕድሚት ከም ፈረስ ተገሪሑ፣ ምግራሕ ናይ ፈረስ ትፈልጡ ኢኹም። ኣብዚኣ ንፈረስ እንታይ ኢኻ ትገብረሉ? በዘን ክልተ ንገብረሉ ንግርሖ፣ ምግራሕ ይበሃል ብትግርኛ። እዚ እንታይ እዩ? የማን ጸጋም ከይጥምት ትኽ ኢሉ ናብቲ ዝተዋህቦ ተልእኮ ንክበጽሕ። በዚ ሓሰር ንፋይ ሪኤ ኢሉ ከይእለ፣ በዚ ማይ ሪኤ ኢሉ ከይእለ፣ እንታይ ደኣ ተልእኩኡ ጥራሕ ክገብር። በረኸት ከኣ ልክዕ ከምኡ ተልእኩኡ ናይዛ ሃገር ብሃገር ተገሪሑ ናይዛ ሃገር ተልእኮ ብጅግንነት ዝፈጸመ ጅግና እዩ። ስለዚ ኣሰር ናይ በዓል በረኸት ክንሕዝ፣ ኣሰር ናይ በዓል በረኸት ክንስዕብ ይግብኣና። ኣዝየ ዝፈትዎን ዘድንቖን ዝነበርኩ እየ። ክገርመኩም እዛ ግጥሚ ሓንቲ ሰሪሐሉ ናይ ጥበብ ጀነራል ትብል ሕጂ ኮንኩን ሰሪሐያ ኣነ። በረኸት መንግስተኣብ ገና ብህይወት እንከሎ ብዛዕባ ናቱ ደርፍታት ሰምዕ ስለ ዝነበርኩ ብዛዕባኡ ኣዝየ ክስታይ ኮፍ ኢለ ሓደ ግዜ ይዝከረኒ ቅድሚ ዓመትን ገለን 2 ዓመት ኣቢሉ ኸውን ምስ ስነ ጥበባዊ ተኽሊት ሰለሙን ኮፍ ኢለስ እዛ ግጥሚ እዚኣ ርእየዮ ነይረ። ቧዕ ክንደይ ደኣ ትጽብቕ ኢለ ንወ ኮሎ ኮሎ እየ ናይ ጥበብ ጀነራል ኢለዮ ኣብታ ሰዓት እቲኣ። ኮሎ ብህይወት ናይ ጥበብ ጀነራል ንክቡር ስነ ጥበባዊ ተኽሊት ሰሎሙን ኣብታ ግዜ እቲኣ ኣርእየዮ። ምስ ረኣያ ኣዝያ ጽብቕቲ እዚኣስ ተትገብራ ጽቡቕ ነይሩ እናበለኒ፣ ኣጋጣሚ ግን ኣብ ጽሑፈይ ጥራይ ጸኒሓ ኣላ፣ ክትነብር እያ ኸኣ። ስለዚ በረኸት መንግስተኣብ ማለት ናይ ጥበብ ጀነራል እዩ። ነናቱ ክብሪ ኣለዎ፣ ነናቱ ክሳያት ኣለዎ። ጀነራል እቲ ናይ መወዳእታ ጥርዚ ወይ ከዓ ናይ ሰራዊት መራሒ ንብሎ፣ ናይ ጥበብ መራሒ ከዓ ኣቦና ድምፃዊ በረኸት መንግስተኣብ እዩ። ስለዚ ኣሰሩ ክንክተል፣ ኣሰሩ ክንስዕብ፣ ንዕኡ ክንመስል፣ ብጀካ ሃገር ካልእ ኣብ ውሽጥና ከይብልለና ንጠንቀቕ። ገለገለ ሕማቓት፣ ገለገለ ሰነፋት ንበረኸት ከም ሓደ ነገር ከናእስዎ ገለ ዝፍትኑ ኣይሰኣኑን ይኾኑ። እዚኦም ግን ኣየኖት እዮም እንድሕር ኢልና፣ እቶም ንኣሽቱ ባዕሎም ትርጉም ዘይብሎም ሃመማታት ማለት እዮም። በረኸት ንህቢ እዩ። ንሃመማ እኮ ዋላ ክንዲ ገለ ቆፎ ጌርካ ኣኪብካ ኣብ ቆፎ እንተእተኻዮ መዓር ኣይትረኽበሉ፣ ጽቡቕ ነገር ኣይትረኽበሉን ኢኻ። ነዚኦም ብዛዕባ ነቶም ጀጋኑ ክዝንጥሉን ክዛረቡን ዝጽዕሩ ኮረይቲ ኸኣ ዋላ ኣብ ቆፎ ኣይኮነን ዋላ ኣብ ጽቡቕ ነገር እንተእተኻዮም ወላ ሓንቲ ፍረ ዘይብሎም እዮም። በረኸት ግን ንህቢ እዩ። በረኸት መዓር እዩ ዝጸፊ። በረኸት ጎረሮ እዩ ዘተርክስ። በረኸት ኣእዛን እዩ ዝፍውስ። በረኸት ፍቕሪ እዩ ዝልግስ። በረኸት ልቢ እዩ ዝፍውስ። በረኸት ስቡር እዩ ዝዝንን በቲ ዜማታቱን ደርፍታቱን። ፋርማሲ እዩ በረኸት። ኩሉ መድሃኒት ዝርከቦ። ንፍቕሪ ዝደልዩ ናይ ፍቕሪ መድሃኒት ይረኽቡ። ብዛዕባ ሃገር ዝሓስቡ ናይ ሃገር መድሃኒት ይረኽቡ። ብዛዕባ ወላዲት ዝረኽቡ ናይ ወላዲት መድሃኒት ይረኽቡ። ብዛዕባ ኣቦ ዝደልዩ ናይ ኣቦ ይረኽቡ። ብዛዕባ ትምህርቲ ዝሓስቡ ናይ ትምህርቲ፣ ተማሃሩ ደቀይ ተማሃሩ እናበለ እዩ በረኸት ደሪፉ። ምስ ጅግና ተጋዳሊት ስነ ጥበባዊት ተበርህ ተስፉደይ ኮይኑ ዝደረፋ። ስለዚ ኩሉ ዝርከቦ በረኸት፣ ኩሉ እዩ ዝብርበር በረኸት። ስለዚ በረኸት ከም ሽሙ ስግኡ ደኣ እምበር ስሙ ንዘለኣለም ክነብር እዩ። ሓወልቲ እዩ። በረኸት ብእምኒ ተጸሪቡ ዝስራሕ ሓወልቲ ዘይኮነስ ኣብ ውሽጢ ልቢ ዝተፈጥረ ፍሉይ ሓወልቲ እዩ። ምኽንያቱ ጥበብ ጀሚሩ ጥበብ ዝዛዘመ፣ ሃገር ጀሚሩ ሃገር ዝዛዘመ፣ ፍቕሪ ጀሚሩ ፍቕሪ ዝዛዘመ፣ ኩሉ ዝኾነ። ኣብዚ ዝሓለፈ ወራራት ኣብ ኩሉ ድፋዓት እናኸደ ኣለኹ ዝበለ፣ እንታይ ኢለዮ ምንባር ዝበለ፣ ምንባር ዘይደለየ፣ ንስለዚ ሃገር ክሓልፍ ኢሉ ዝደረፈ፣ ዝትግብርካ ከቲቱ ከም ሰቡ በረኸት ናብዛ ሃገር ከቲቱ እዩ መፂኡ። ካብቲ ዝነበሮ፣ ካብ ዝነበሮ ቪላ፣ ካብ ዝነበሮ ሶፋ ሳሎን፣ ካብ ዝነበሮ ቀይሕን ጸሊምን፣ ካብ ዝነበሮ ካብ ፍሪጅ ኣውፂኻ ምብላዕ፣ ከምቲ ዝገብርዎ ጁስ ወዲ ጁስ፣ ካብኡ እዩ መፂኡ በረኸት። ኣብዛ ኣነ ምስ ደቀይን ምስ ህዝበይን ኢሉ ምስ ህዝቡን ምስ ደቁን ኣብ መሬት ዓዱ ክብሪ ዝረኸበ። ምኽንያቱ ከምቲ ኩል ግዜ ዝብሎ ኤርትራዊ ክቡር እዩ ሬስኡ። እቲ ክቡር ሬሳ ኤርትራዊ ኸዓ ኣብ ክቡር ሓመድ ዓደቡኡ እዩ ዝቕበር። ንኣዳም ክፈጥሮ ከሎ ኣምላኽ ካብ ሓመድ ኣልዒሉ እዩ ፈጢርዎ። ናብቲ ሓመድ ከኣ ይምለስ፣ በቲ ሓመድ ከኣ ይድፈን። በረኸት ከኣ ኣብታ ዝተወልደላ ሓመድ፣ በታ ዝደቀሰላ ንእዲ፣ ኣብታ ዝተሰርሓላ ሃገር፣ ኣብኣ ኸኣ በቲ ሓመዱ ምስ ሓመዱ ብፍቕሪ ተሓቋቒፉ። ስለዚ ከምዚ ዓይነት ክብሪ ክትረክብ ኩልኻ ስነ ጥበባዊ ኤርትራ ድማ ሃየ ሕጂ ቅናእ፣ ቅዱስ ቅንኢ ይሕደርካ። ብመን? ብበረኸት። ናይ ብሓቂ ኣምላኽ ጸጋን ዕድመን ሂብዎ። እሱ ኸኣ ንሃገር ፍቕርን ሃገራውነትን ኣውሪሱ ዝሓለፈ ጅግና፣ ናይ ጥበብ ጀነራል፣ ድምፃዊ በረኸት መንግስተኣብ ኣብ ዘለዎ ክብርን ሓበንን ይሰማዓዮ። ወትሩ ኣብ ልብና እዩ። በረኻ ተወፈርካ ሻዕብያ ይጸንሐካ፣ ከተማ እንተኣተኻ ሻዕብያ ይጸንሐካ፣ ገጠር እንተኸድካ ሻዕብያ ይጸንሐካ፣ ባሕሪ እንተሓምበስካ ሻዕብያ ይጸንሐካ፣ ዲያስፖራ እንተኸድካ ሻዕብያ ይጸንሐካ፣ ራብዓይ ግንባሬ ኢሉ የቕስነካ፣ ህዝቢ እንተሓተትካ ሻዕብያ ይብለካ። ይገርም እዩ፣ ይገርም እዩ። ይባዛሕ እዩ ሻዕብያ፣ ሓደ ክንዲ ሚልዮን ኣብ ኩሉ ይርከብ፣ ኣብ ቃልስን ኣብ ዕዮን። እዚ እዩ እቲ ህዝቢ፣ እዚ እዩ እቲ ጅግና፣ እዚ እዩ እቲ ድምፂ ደወል ህላወና፣ እዚ እዩ ብጽንዓት ዝፈጸመ ቅያ፣ እዚ እዩ ወራሲ ውላድ ናይ ሻዕብያ። ጥዕምቲ ቡን፣ ብጣዕሚ ጥዕምቲ ቡን። Thank you. ስነ ጥበባዊት፣ Thank you. ኣዝኺ ጽቡቕ ሰሪሕክልና ኣለኺ። ሕራይ ተኸታተልቲ መደበይ ጀጋኑ ደቂ ሪመይ፣ ከምዚ ኣቐዲመ ክገልጾ ዝጸናሕኩ ኩላትና ኣብቲ መቀዳደሚ ሜዳ ኣቲና ኣለና። ካብቶም ኣብ ምዕራፍ ዝበጽሑ ኮንኮን ከዓ ተስፋ ገብር። ምኽንያቱ ዝጀመርናዮ ጅግንነት፣ ዝኣሰርናዮ ስረ፣ ዝወደናዮ ጫማ፣ ዝተኸደናዮ ክዳን ከየውፃና ኣብቲ ዝግባኣና ዘኹርዓናን መድረኽ ክንበጽሕ እሱ እዩ ትምኒተይ። ምኽንያቱ መትከል ናይ ብሓቂ ርእሱ ዝኸኣለ ሓደ ዓብዪ ናይ ጅግንነት መድረኽ እዩ። ወዲ ሰብ ከዓ ኣብ መትከል ጥራሕ እዩ ክመውት ዘለዎ። ሰብኣይ ኮይኑ ኣብ መትከል ግንባሩ ክህረም ጥራሕ እዩ ዘለዎ። ዝኣሰሮ ቁልፊ ክፈትሕ ክኽእል የብሉን። ጫምኡ ክመልቆ ይብሉን። ኣእምሮኡ ክድፈን የብሉን፣ ውሽጡ ክጽልምት የብሉን። ስለዚ ብርሃን ውሽጢ እናብራህና ክሳዕ ምዕራፍ ክንበጽሕ ከም ናይ በዓል ዓበይቲ ኣርካናት ድምፃውያንና ህቡብ ስነ ጥበባዊ ተኽለሚካኤል ገብሩ፣ ወዲ ገብሩ፣ ንዕኡ እውን ብመደብ ናቱ ፕሮግራም ምስ ደርፍታቱ ሒዘ ክመጽእ ከም መደብ ሒዘ ኣለኹ። ርስዒ ኣይኮንኩን። ከም በዓል ተኽለሚካኤል ገብሩ፣ ወዲ ገብሩ ኣብ መትከልና ክንመውትን ኣብ መትከልና ክንስዋእን ክሳዕ መወዳእታ ምዕራፍ ክንበጽሕን ሓደራ ይብል። ከምቲ ኣቐዲመ ዝበልክዎ በሃር ስነ ጥበባዊ ኣቦና በረኸት መንግስተኣብ፣ ብናተይ ከዓ ናይ ጥበብ ጀነራል፣ ኣምላኽ ኣብ ገነቱ ይቀበሎ፣ ስሙ ከዓ እናተዘከረ ንዘለኣለም ክነብር እዩ። ስለዚ እዛ ኣቐዲመ ጽሒፈያ ዝነበርኩ ናይ ጥበብ። ጥበብ ጀነራል እትብል ግጥሚ ከስምዓኩም እየ፣ ኣስተማቕርዋ። ናይ ጥበብ ጀነራል። ብርዒ ሊቃውንቲ ዘይትጽንቀቅ ቀለም፣ በሃር ጥዑም ዜማ ኣብ ድቃስ ትሕለም፣ ኣርካን በዓል መትከል፣ ሽም ሃገር ተንበልብል፣ ጅግና ወደቡኡ ኣብ መድረኽ ትድብል። ርሻን ኢኻ ናይ ባህልና ራእሲ፣ ጽኑዕ ድርዒ ናይ ጥበብ ቀላሲ፣ ዋና ዜማ ዘይደክም ቀላሲ፣ ኣቦ ፍቕሪ ናይ ጭኑቓት ፈውሲ፣ ተባዕ መምህር መሃሪ ጎስጓሲ፣ ተጋዳላይ ጅግና ፍልም ቃልሲ። ጣዕሚ ቀደም ዘይዓርዓረ ገና፣ ስሩዕ ቅኒት ዘይፈርስ በገና፣ ዳዊት ኢኻ ዘይውዳእ መዝሙሩ፣ ጎይታ ዜማ ያሬድ ምስ ክራሩ፣ ይበል ጥበብ ዘይርብርብ ከራሪ፣ ተምሳል ሃገር ትገልጽ ብፍቕሪ። ቀመም ድምጺ ፍሉይ መኣዝኡ፣ ንመትንታት ዘንቅሕ ወጊኡ፣ ዝተሰብረ ልቢ ዝፍውስ ዘኒኑ፣ ንብኡሳት ዝዓርቅ ኪዳኑ፣ ይብለካ ኣሎ ልበይ ካብ ውሽጢ ፈልፊሉ፣ በሃር ሃገር ዝነብር ኣብ ቃሉ። ሸውሃት ሞያ ከም ሽምካ በረኸት፣ ዋና ፍሉይ ድምጺ ዘይምኖ መለኸት። ዑፍ ከናሪያ መወዳድርትኻ፣ ኣብ ወጋሕታ ትደግም ድምጽኻ፣ ከም ሻምብቆ ኣብ እዝኒ ትፋጺ፣ መግቢ ርእሲ ኣላይት ናይ ለውጢ፣ ግጥምታትካ መሃሪ ሃናጺ፣ ዜማታትካ ንኹሉ ገላጺ በረኸት። ንጀጋኑ ቁልፊ እተዕጥቕ፣ ሮኬት ኮንካ ንኹናት ስንጥቕ፣ መረዋሕ ድምጽኻ ከም መድፍዕ ይሃምም፣ ድምጺ ፍሉይ ትብዓት ምስምዑ ዘስደምም፣ ንጸላእቲ ጸፊዑ ኣእዛኖም የጽምም፣ ፈርሶም ኣቃጢኑ ብሸሮኽ ዘሕምም፣ ግጥምታትካ በዓል ፍሉይ ቃታ፣ ዜማታትካ ዝቃለስ ኣብ ባይታ፣ ዋሕስ ሃገር ዝዛረብ ብረምታ፣ ኣልባሳትካ ሽራራ ሓኔታ፣ መጎልበብካ ዲኖ ፍሉይ መስታ፣ ዕታር ኢድካ ጉራደ ምስ ዋልታ፣ ነጋሪትካ ናይ ክተት እምብልታ፣ ጥበባዊ ሰነድ ፍሉይ ዛንታ። ማዕረ ክላሽን ብሬን፣ ማዕረ ዶሽካ ሞርታር፣ ዜማ ትውርውሮ ከም ቦምባ ከም ጋስፈር፣ ናይ ወገንካ ሓበን ንጸላእቲ ማሕፈር፣ ስምካ ዝወቀብካ ኣብ ዘይድፈር ሰፈር፣ ማዕረ ተዋጋእቲ ተዝይም ብሞራል፣ ተባዕ ተቓላሳይ ናይ ጥበብ ጀነራል። መዘከርታ ንረሃባ ድምፃዊ ዶክተር በረኸት መንግስተኣብ ናይ ጥበብ ጀነራል። ሕራይ ጀጋኑ ደቂ ሪመይ፣ እዛ ግጥሚ እዚኣ መዘከርታ ንናይ ጥበብ ጀነራል በረኸት መንግስተኣብ እየ ወፍየያ ዘለኹ። ኩሉ ግዜ ኸኣ ተዘካሪት ኮይና ክትነብር ተስፋ ገብር። ሕጂ ኣብ ቀጻሊ መደብ ድማ ካብዚ ፍልይ ዝበለ ካልእ መደብ ሒዘ ክመጸኩም እየ። ነዚ መደብ እዚ ምክትታል ኣይትሕመቑ። ኣብ ዘዘለናዮ ሰላምን ጥዕናን ጀጋኑ ደቂ ሪመይ። ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት።